ከም ኣካል ናይቲ ብደረጃ ዓለም ኣንጻር ኩሉ ኣብ ልዕሊ ደቂ ኣንስትዮ ዝግበር ኣድልዎ ዝካየድ ዘሎ ጎስጓስ፣ ሃማደኤ ኣብ ምውጋድ ጎዳእቲ ልምድታት ጎስጓሳት ከካይድ ጀሚሩ ኣሎ። ኣብዚ መዳይ እዚ መላእ ሕብረተሰብ ክዋሳእ ፕረዚደንት ሃማደኤ ወይዘሮ ተኽኣ ተስፋሚካኤል ምስ ኤሪና ኣብ ዝገበረቶ ቃለ መሕትት ኣዘኻኺራ። ብርሃን ዓንደመስቀል ዘዳለዎ ጸብጻብ ሊድያ ተኽለማርያም ከተቕርቦ እያ። ኣብ ልዕሊ ደቂ ኣንስትዮ ጥዕናዊ፣ ስነ ኣእምራውን ማሕበራውን ጸገማት ዘስዕብ ጎዳእቲ ልምድታት ንምውጋድ ተሳትፎ መላእ ሕብረተሰብ ክዓዝዝ ፕረዚደንት ሃማደኤ ወይዘሮ ተኽኣ ተስፋሚካኤል ጸዊዓ። ምስ ኤሪና ኣብ ዘካየደቶ ቃለ መሕትት ወይዘሮ ተኽኣ፣ ደቂ ኣንስትዮ ከም መቐጸልታ ሓርነታዊ ቃልሲ ልኡላውነት ሃገር ኣኽቢረን ኣብ ዝሰላሰል ዘሎ መደባት ሃገራዊ ልምዓት ኣበርክቶአን ከዕዝዛን ብቁጠባ ርእሰን ክኽእላን ሓደ ካብ ተልእኾታት ማሕበር ምዃኑ ገሊጻ። ሃማደኤ ድሕሪ ሻውዓይ ጉባኤኡ ፖለቲካዊ ንቕሓትን ማሕበራዊ ተሳትፎን ደቂ ኣንስትዮ ክብ ንኽብል ኣብ ኩሉ መዳያት ተወዳዳሪ ብቕዓት ኣጥርየን ናብ ዝድለ ደረጃ ንኽበጽሓ ከምኡ እውን ናይ ምውሳን ዓቕመን ንኽብርኽ ብዝለዓለ ይስርሓሉ ከም ዘሎ ሓቢራ። ምሕያል ደቂ ኣንስትዮ ብመሰረቱ ሓንቲ ጓል ኣንስተይቲ ምልእቲ ክትከውን፣ ፖለቲካዊ ብስለታ፣ ቁጠባዊ ዓቕማ ልዑል፣ ማሕበራዊ ተሳትፎኣ ኸኣ ብዝለዓለ ደረጃ ክኸውን፣ እዚኦም እንተ ደኣኒ ኣብቲ ዝለዓለ ደረጃ በጺሕና፣ ብኹሉ መዳያት ከኣ ተወዳዳሪ ብቕዓት ክትውንን ትኽእል እያ ጓል ኣንስተይቲ ማለት እዩ። ነዚ ተወዳዳሪ ብቕዓት ንምጥራይ ብቐዳምነት ትምህርቲ ኣዝዩ ኣገዳስን ወሳንን ይኸውን ማለት እዩ። ነዚ ተፈጢሩ ዘሎ ዕድላት መኣዲ ትምህርቲ ተዘርጊሑ ዘሎ ባይታታት ደቂ ኣንስትዮ ኣብዚ ተጠቀምቲ ኮይነን ርእሰን ንኽኽእላ ባይታ ዘንጽፍ እዩ ማለት እዩ። ንሳ ስዒባ፣ እቲ ቀንዲ ዘገድስ ምብዛሕን ምውሓድን ቁጽሪ ኣባላት ዘይኮነ፣ ሃገራዊ ክብሪ ዓቂብካ ንራህዋ ሓፋሽ ምቅላስ ምዃኑ ብምጥቃስ፣ ኣባላት ማሕበር ካብ ድሑር ልምድታት ተሓይበን ጥዕነአንን ጥዕና ውላደንን ኣብ ምሕላው ብንቕሓት ክሳተፋ ኣዘኻኺራ። ብመትከልን ዕላማን ተመሪሑ ዝኸይድ ተልእኹኡ ንጹር ዝኾነ ማሕበር ስለ ዝኾነ፣ ከምዚ ውልቃዊ፣ ብውልቂ ክትረኽቦ ትደሊ ንኣሽቱ ረብሓታት ኣይሕሰብን እዩ። ከምኡ ዝበሃል ነገር ከኣ ኣብ ዝኾነ ኣረኣእያ የለን። እንታይ ደኣ እቲ ረብሓ፣ ኣበይ እዩ እቲ ረብሓ እንድሕር ኢልና፣ መጀመርያ ናይ መሰል ሕቶ ምርግጋጽ እዩ። መሰል ምርግጋጽ ማለት መሰል ናይ መን? መሰል ናይታ ጓል ኣንስተይቲ ክረጋገጽ ተፈጢሩ ዘሎ ባይታ። እዚ ባይታ እዚ ኸኣ ስቕ ኢሉ ዝመጸ ባይታ ኣይኮነን፣ ተኸፊልዎ እዩ። ህይወተን ኣወፍየን ምስ ብጾተን፣ ኣካላተን ሰንኪለን ምስ ብጾተን፣ እጃመን ኣብቲ ቃልሲ ኣበርኪተን፣ ውጽኢት ናቱ ኸኣ እዚ ሕጂ ተበጺሑ ዘሎ ምዕባለ ኣብዚ ሃገር እዚ ኣብ ሕቶ ጓል ኣንስተይቲ ክርከብ ተኻኢሉ። ብደረጃ ዓለም ካብ 1 ክሳብ 16 ሕዳር ኣንጻር ኩሉ ኣብ ልዕሊ ደቂ ኣንስትዮ ዝግበር ኣድልዎ ጎስጓስ ኣብ ዝካየደሉ ዘሎ እዋን፣ ሃማደኤ ከም ኣካል ኣህጉራዊ ማሕበረሰብ ኣብ ምውጋድ መርዓ ትሕቲ ዕድመ፣ ክሽቦ ደቂ ኣንስትዮን ካልእ ንዕቤት ደቂ ኣንስትዮ ዝጻረር ጎዳእቲ ልምድታት ብሰፊሑ ጎስጓሳት የካይድ ከም ዘሎ ኣብሪሃ። ብዓለም ብኣህጉር ደረጃ ናይ ካብ ዕለት 1 ክሳብ 16 ኣንጻር ኩሉ ዓይነት ኣድልዎ ናይ ደቂ ኣንስትዮ ምቅላስ ዝብል መደባት ስለ ዘሎ፣ ንሕና እውን ኣካል ናይቲ ዓለም ስለ ዝኾንና፣ ኣባላት ናይቶም ዝተፈላለዩ ብኣህጉር ደረጃ ዝረኣዩ ማሕበራት እውን ስለ ዝኾንና፣ ክንገብሮ ይምልከተና። ስለዚ ኣብዚ ኩሉ ዓይነት ኣድልዎ ንኸይህሉ እዩ እቲ ጻዕርና ኣብ ኩሉ መዳያት፣ ኣብ ኩሉ መዳያት። እዚ ሕጂ ልዒልናዮ ዘለና ሕቶ ግን፣ ኣተኩሮ ጌርና ቢልናዮ ዘለና ንኽሽቦ፣ ንመርዓ ትሕቲ ዕድመ፣ ከምኡ እውን እዚ ንኣሽቱ ድረአ ዘሎ እዚ ናይ ምኹላል፣ ወዲ ምኹላል ዝበሃል፣ ዝመጽእ ዘሎ ንኣሽቱ ነገራት ዕድል ከይረክብ ምእንቲ ምቑጻዩን ዝዓለመ ኣተኪርና ንሰርሕ ኣለና ማለት እዩ። ሓፈሽኡ ግን ብመትከል ኣብ ኩሉ ረኣያና ኣድልዎ ኣብ ልዕሊ ደቂ ኣንስትዮ ከይህሉ ምእንትን፣ ኩሉ ዝምልከቶ ኣብ ዘዘለዎ ጽፍሒ ከኣ ነዚ ኣብ ግምት ኣእትዩ ፍትሒ ከነግስ ክጽዕር ከም ዘለዎ ከኣ ምስ ኩሉ ዝምልከቶ ኣካላት ቃልስና ቀጻሊ እዩ ማለት እዩ። ሃማደኤ ኣብ ምርግጋጽ ሕቶ ደቂ ኣንስትዮ ከም መሪሕ ኣካል ይጻወት እኳ እንተሎ፣ እቲ ሕቶ ግን ንመላእ ሕብረተሰብ ዝምልከት ስለ ዝኾነ፣ ኩሉ ክዋስኣሉ ዘዘኻኸረት ወይዘሮ ተኽኣ፣ ኣረኣእያን ጥምረትን ኣባላትን ሕብረተሰብን ኣብ ሓደ ብምምጻእ ንደቂ ኣንስትዮ ዘጋጥም ተጻብኦታትን ኣድልዎን ብሓባር ክንቃለሶ ከም ዝግባእ ኣስሚራትሎም። ፈጻሚ ጉዳያት ኤምባሲ ኤርትራ ኣብ ሱዳን ኣቶ ኢብራሂም እድሪስ፣ ንኤርትራውያን ነበርቲ ከተማታት ከሰላን ሓልፋን ኣብ ህሉው ኩነታት ሃገርን ምሕያል ሃገራዊ መደባት ዘተኮረ ሰሚናር ኣካይዱ። ኣብቲ ኣስታት 600 ዜጋታት ዝተሳተፍዎ ሰሚናር ኣቶ ኢብራሂም፣ ኣብ ዝሓለፉ 10 ዓመታት ብህዝብን መንግስትን ዝተሰላሰለ መደባት ልምዓትን ውጽኢቶምን፣ ከምኡ'ውን ኣንጻር ኤርትራ ዝተኻየዱ ተጻብኦታትን መኸተኦምን መብርሂ ድሕሪ ምሃብ፣ ብውህደት ህዝብን መንግስትን ኣብ ዝተፈላለዩ ጽላታት ድልዱል ሰረት ዘንጽፉ ዕማማት ተሰላሲሎም ምህላዎም ኣብሪሁ። ንዲፕሎማስያዊ ንጥፈታት ብዝምልከት ኣብ ዝሃቦ መብርሂ ድማ ኣቶ ኢብራሂም፣ ኣብ ክልተኣዊ ምክብባርን ምትሕግጋዝን ዝተሰረተ ዝምድና ንምፍጣር ክግበር ዝጸንሐ ጻዕሪ ጽቡቕ ውጽኢት ይርከቦ ከም ዘሎ ሓቢሩ። ተሳተፍቲ ብወገኖም፣ እዋናዊ ኩነታት ሃገር ንምፍላጥ ዝሕግዞም ሰሚናራት ብቐጻሊ ክካየድ፣ ቆንስላዊ ኣገልግሎታት ናብ ዞባታት ምብራቕ ሱዳን ንምስፋሕ ኣቓልቦ ክግበረሉ ዝብሉን ካልእ ርእይቶታትን ኣቕሪቦም። መንእሰያት ብባህልን ክብርታትን ሕብረተሰቦም ተኾስኪሶም ኣበርክቶኦም ኣብ ሃገራዊ መደባት ንምዕዛዝ ዝዓለመ ዝተፈላለዩ ንጥፈታት ይካየድ ከም ዘሎ ወኪላት ኤሪና ከካብ ቦትኡ ሓቢሮም። ብመሰረት እቲ ሓበሬታ፣ ኣብ ንኡስ ዞባ ከረን ባህላውን ስፖርታውን ቅነ፣ ኣብ ንኡስ ዞባ ኣቑርደት ሞያዊ ስልጠናታት፣ ኣብ ዞባ ሰሜናዊ ቀይሕ ባሕሪ ድማ ኣብ ንኡስ ዞባታት ጊንዳዕን ፎሮን ሰሚናራት ከም እተኻየደ ተፈሊጡ። ሓለፍቲ ሃማመተኤ ኣብቲ ንኡስ ዞባታት ኣብ ዝሃብዎ ሓበሬታ፣ ኣብዚ ብደረጃ ዓለም ቅልጡፍ ምዕባለን ምቅይያራትን ዝረኣየሉ ዘሎ ግዜ፣ ንክብርታትን ባህልን ሕብረተሰባት ዝብርዙ ተርእዮታት ክመጹ ንቡር ምዃኑ ብምብራህ፣ እቲ ወሳኒ ረቋሒ ብንቕሓት ምግጣሙ ከም ዝኾነ ገሊጾም። ንዝተፈላለየ መዓላታት ዝውዕል ኣስታት 119,000 ናቕፋ፣ 10,000 ክሮነር፣ 1,000 ዩሮን 1,300 ዶላርን ከም እተወፈየ ዝበጽሓና ሓበሬታ ኣነጺሩ። እቲ ወፈያ ማሕበር ጸባ ጡብ ኣደ ብዝብል መጸውዒ ዝጥርነፋ ኤርትራውያን ደቂ ኣንስትዮ ነበርቲ ዓዲ እንግሊዝ 118,800 ናቕፋ፣ ንትካል መናበይ ዘኽታማት ኣስመራ፣ ኣባላት ህግደፍ ነበርቲ ፍራንክፈርት ጀርመን ማዕከን ሕድሪ ሰማእታት ንምስሳን 1,000 ዩሮ ከም ዘወፈዩ ሚኒስትሪ ዕዮን ሰብኣዊ ድሕነትን ሓቢሩ። ብዘይካዚ ኣብ ሽወደን ዝርከብ ንኡስ ጨንፈር ሃገራዊ ማሕበር ሓርበኛታት ስንኩላን ኲናት ኤርትራ፣ ኣብ መዓስከር ደንደን ንዝርከቡ ስንኩላን ንመግዝኢ መድሃኒት ዝውዕል 10,000 ክሮነር ከወፍዩ እንከለዉ፣ ብኮሚቴ ወለዲ ስፖርት ማንሃይም ጀርመን ኣብ ዝተዳለወ ስፖርታዊ ጽምብል ዝተኣከበ 1,300 ዶላር ድማ ንኮሚሽን ስፖርት ኤርትራ ከም እተበርከተ ተፈሊጡ።